ሰላም ክቡራት ተኸታተልቲ፣ ንሎሚ ፓራሳይት እትብል ሳውዝ ኮርያን ፊልም ሒዘልኩም ቀሪበ ኣለኹ። ምክትታልኩም ብኽብሪ ይዕድም። ፓራሳይት ማለት ሰባት ኣብ ዝቕመጡሉ ከባቢ ተጸጊዖም ከይተፈልጡ ዝነብሩን እንተደልዮሞ ጠንቂ ሕማምን ሞትን እቲ መዕቆቢ ኮይንዎም ዘሎ ሰብ ክኾኑ ዝኽእሉ ደቀቕቲ ህይወታውያን እዮም። ደራሲ እዛ ፊልም ቦንግ ጆን ሆ ኣብ መንጎ ድኻታትን ሃብታማትን ሓደ ሕብረተሰብ ንዘሎ ፍልልይ ንምርኣይ ነቶም ኣብዛ ፊልም ድኻታት ኮይኖም ዝዋስኡ ክልተ ስድራ ቤታት ኣብ ትሕቲ ሓንቲ ሃብታም ስድራ ከም ፓራሳይት ኮይኖም ንምንባር እናተቓለሱ እዩ ዘዘንቱ። እዛ ፊልም ብእንዳ ኪም ዝበሃሉ ድኻታት ስድራ እያ ትጅምር። እንዳ ኪም ኣቦ ኪቴክ ኪም፣ ኣደ ቺንሱግ፣ ጓሎም ኪቹንግ፣ ወዶም ኪቩ ዝበሃል ኣርባዕተ ኣባላት ስድራ እዮም ዝርከብዋ። እዞም ስድራ በላሕትን ምሁራትን እኳ እንተኾኑ፣ ግና ብሰንኪ ኣብታ ሃገር ዝርከብ ስራሕ ኣልቦነት ቀዋሚ ዝኾነ ስራሕ የብሎምን። ብሰንኪ እዚ ኸኣ ኣብ ትሕቲ ሓደ ጽሬቱ ዘይሓለወ ጨናዊ ዝኾነ ከባቢ ኣብ ዝርከብ ኣንደር ብምቕማጥ መዓልታዊ መዐሸጊ ፒዛ ባኮታት ሰሪሖም እንዳሸጡ በተን ዝረኸብዎን ቁሩብ ቁራቦ ገንዘብ ካብ ኢድ ናብ ኣፍ ዝኾነ መነባብሮ እዮም ዝመርሑ ዝነበሩ። ከምዚ ኢሎም እንዳነበሩ እንከለዉ ካብ ዕለታት ሓደ መዓልቲ ንኪቩ መማህርቱ ነበር ሚን ዝበሃል ዓርኩ ንኽበጽሖ ናብ ገዝኡ መጸ። ሚን ንኪቩ እዚኣ ኣባሓጎይ ዝሰደደልካ ህያብ እያ ብምባል ሓንቲ እምኒ ሃቦ። ኣብ ኮርያ እዛ እምኒ ምልክት ሓጎስን ብልጽግናን ኮይና፣ ከምዚኣ ዓይነት እምኒ ዝውንን ሰብ ኣብ ህይወቱ ሓጎስን ጥዕናን እዩ ዝዓስሎ ዝብል እምነት ከኣ ነበረ። ኪቩን ሚንን ብሒቶም የዕልሉ ኣብ ዝነበሩ፣ ኪቩ ንሚን ዓርኩ ብዛዕባ ቁጠባዊ ኩነታት ስድራኡ ስለ ዘዕለሎ፣ ሚን ንኪቩ፣ ኣነ ናይ ላዕለዋይ ደረጃይ ትምህርተይ ንምቕጻል ንደገ ይኸይድ ስለ ዘለኹ፣ ኣብ ትርፊ ግዜ ብገንዘብ ቋንቋ እንግሊዝ ዝምህራ ሓንቲ ደሃይ እትበሃል ጓል ሃብታም ቆልዓ ኣላ። ኣነ ነቶም ስድራ ከምዚ ዝኣመሰለ ሰብ ኣሎ ክብሎም እየ። ሓገዝ ይኾነኩም እዩ። ንደሃይ እንግሊሽ መሃራ በሎ። ኪቩ፣ ኣነ እሞ ብእንግሊሽ ከም ዝተመረቕኩ ሰርቲፊኬት ዘይብለይ በለ። ሚን፣ ኪቾንግ ሓብትኻ ሰርቲፊኬታ ምስናዕ ክኢላ እያ። ንኪቾንግ ፌክ ሰርቲፊኬት ስርሕለይ በላ በሎ። በዚ ተረዳዲኦም ከኣ ተፈላለዩ። ኪቩ ንሓብቱ ኪቾንግ ከምኡ ስለ ዝበላ፣ ኪቾንግ ንሓዋ ዘድልዮ ሰርቲፊኬት ሰራሓትሉ። ድሕሪ ቁሩብ መዓልታት፣ እቶም ሃብታማት ስድራ እንዳ ፓርክ ንኪቩ ንቃለ መሕትት ስለ ዝቖጸርዎ፣ ኪቩ ሓብቱ ዘዳለወትሉ ፌክ ዶኩመንታት ሒዙ ናብታ ሃገርገር ዝብል ገዛ እንዳ ፓርክ ከደ። እዚ ሃብታም ስድራ እንዳ ፓርክ፣ ኣቦ ዶንግ ፓርክ፣ ኣደ ኢዮን፣ ጓሎም ደሃይ፣ ወዶም ዳሶንግ፣ ገዲም ሰራሕተኛኦም ሙን ዝርከብዋ ኣብ ሓደ ሃገርገር ዝብል ቪላ ዝቕመጡ ኣዝዮም ርኹባት ስድራ እዮም ዝነበሩ። ኪቩ ከም ቆጸርኡ ዘድልዮ ዶኩመንታቱ ንኢዮን ብምርካብ ኣብ ቅድሚኣ ኮፍ በለ። ኢዮን ንኪቩ፣ ንሕና በዚ ቀሪብካዮ ዘለኻ ሰርቲፊኬታት ዘይኮንና፣ ሚን ንፉዕ እዩ ስለ ዝበለና ኢና ቆጺርናካ። ስለዚ ሎሚ ኣነ ኣገባብ ኣመሃህራኻ ንምፍላጥ ምሳኹም ኮፍ ኢለ ክዕዘበኩም እየ በለቶ። ድሕሪ ቁሩብ ምዕዛብ፣ ኢዮን ብኣገባብ ኣመሃህርኡ ስለ ዝዓገበት፣ ቀዋሚ መምህር ናይ እንግሊሽ ደሃይ ኮይኑ ንኽሰርሕ ቆጸረቶ። ብድሕሪ እዚ ኪቩን ኢዮንን ዕላል ጀመሩ። ብዕላል ዕላል ኪቩ፣ ዳሶንግ ወዶም ናይ ስእሊ ዝንባለ ከም ዘለዎ፣ ክሳብ ሕጂ ግን ቀዋሚ መምህር ናይ ስእሊ ክረኽብሉ ከም ዘይከኣሉ ከኣ ክፈልጥ ከኣለ። ሓብቱ ክኢላ ሰኣሊት ስለ ዝነበረት፣ ናይ ስእሊ መምህር ዳሶንግ ኮይና ክትሰርሕ ከም እትኽእል ኣብ ኣእምሮኡ ሓሳብ መጸሉ። ነዚ ንምትግባር ከኣ ንኢዮን፣ ንሱ ዝፈልጣ ሓንቲ ጀሲካ እትበሃል ንፍዕቲ ቀባኢት ከም ዘላ ሓበራ። ኢዮን ከኣ ዝከኣል እንተ ደኣ ኮይኑ ሒዝዋ ንኽመጽእ ሓበረቶ። ኪቩ ንጽባሒቱ ንሓብቱ ኪቾንግ፣ ጀሲካ ትበሃል ብምባል ምስዞም ሃብታማት ስድራ ኣላለያ። ኢዮን፣ ኪቾንግ ንዳሶንግ ንኽትምህሮ ከኣ ዕድል ሃበታ። ኢዮን ወዳ ዳሶንግ ውዑይ ስለ ዝነበረ ተሻቐለት። ደሃይ ንኽትፈልጥ ጽሟቕ ሒዛ ከኣ ተጸንበረቶም። ኢዮን ዳሶንግ ብዘርኣዮ ቅጽበታዊ ስነ ስርዓት ተገረመት። ንኪቾንግ ከኣ ቀዋሚት ናይ ቅብኣ መምህር ዳሶንግ ንኽትከውን ቆጸረታ። ከምዚ ኢሎም እንከለዉ ኣቶ ፓርክ መጸ። ኢዮን ንበዓል ቤታ እዚኣ ጀሲካ ትበሃል፣ ናይ ቅብኣ መምህር ዳሶንግ ወድና ከኣ እያ ብምባል ኣላለየቶ። ድሕሪ ሌላኦም ኣቶ ፓርክ ንኣውሲስትኡ መሬት ጸልሚቱ ስለ ዘሎ ብመኪና ጌርካ ገዛ ኣብጽሓያ ኢሉ ኣዘዞ። እቲ ኣውሲስታ ከኣ ከምቲ ዝተኣዘዞ ገበረ። እቲ ኣውሲስታ ንኪቾንግ እንዳ ኣፋነዋ እንከሎ፣ ኪቾንግ ኣቦኣ ቅድሚ ሕጂ ከም ኣውሲስታ ኮይኑ ይሰርሕ ስለ ዝነበረ፣ ነዚ ኣውሲስታ ብምውጻእ ነቦኣ ኣብዚ ስራሕ ንኽተእትዎ ወሰነት። ከምዚ ኢላ እንዳሓሰበት እንከላ፣ እቲ ኣውሲስታ ኣድራሻ ናይ ገዛኣ ሓተታ። ኪቾንግ ንሓሳባታ ንምትግባር፣ ደሓን ኣብ እንዳ ትሬን ስቴሽን ኣውርደኒ በለቶ። ኣብ እንዳ ትሬን ስቴሽን ምስ በጽሐት ከኣ፣ ንብታንታኣ ኣብ መኪና ገዲፋቶ ወረደት። ንጽባሒቱ ከምቲ ልሙድ ኣቶ ፓርክ ናብ ስርሑ እንዳወፈረ እንከሎ፣ ንብታንቲ ኪቾንግ ከም ገለ ክገብር ረኸቦ። ብዛዕባ እዚ ጉዳይ ከኣ ንበዓል ቤቱ ኢዮን ኣካፈላ። ኣቶ ፓርክ፣ እዚ ኣውሲስታ ንኣብ መኪናይ ከምዚ ክገብር ኣይነበሮን። ግና ዋላ እኳ ንሱ ከምኡ እንተገበረ፣ ከመይ ጌራ ግን እታ ጓል ኣንስተይቲ ብታንታ ኣብ መኪና ክትገድፍ ክኢላ? ምናልባሽ ሓሽሽ ወሲዳ ነይራ ክትከውን ኣለዋ በለ። መታን ከይልክሞም ከኣ ነቲ ኣውሲስታ ካብ ስራሕ ኣባረሮ። ንጽባሒቱ ኪቾንግ ከም ልማዳ ንዳሶንግ ምሂራ ወዲኣ እንዳኸደት ከላ፣ ኢዮን፣ ትማሊ ኣውሲስታና እንዳፋነወኪ ዝኾነ ዘይንቡር ነገር ርኢኺ ዲኺ ኢላ ሓተተታ። ኪቾንግ፣ ኣነ ኣብ እንዳ ትሬን እየ ወሪደ በለታ። ዮን፣ ጽቡቕ፣ ንኣውስታና ዘይንቡር ነገር ስለ ዝረኣናሉ ካብ ስራሕ ሰጊግናዮ ኣለና በለታ። ኩቸንግ ነዚ ምስ ሰምዐት ዝፈሓሰቶ ተንኮል ስለ ዝሰራሓላ ሓሳባ ኣብ መፈጸምትኡ ንምብጻሕ ንኢዮን፣ ኣነ ዝፈልጦ ሓደ ንፉዕ ኣውቲስታ ሓወቦይ ኣለኒ። ንሱ ቅድሚ ሕጂ ኣውቲስታ ሓንቲ ሃብታም ስድራ ቤት እዩ ዝነበረ። ግና እቶም ስድራ ናብ ፓሪስ ስለ ዝቐየሩ ኣብዚ ሕጂ እዋን ስራሕ የብሉን፣ ናጻ እዩ ዘሎ። ኣዝዩ ጥዑይ ሰብ እዩ። እንተ ደኣ ፍቓደኛታት ኮንኩም ከማጽኣኩም ይኽእል እየ በለታ። ኢዮን፣ ጽቡቕ እምበር፣ እስከ በለ ኣራኽበና በለታ። ኣቶ ኪም ዋላ እኳ መኪና ዘዊሩ ይኽእል እንተነበረ፣ ብዛዕባ መርሴዲስ ዝዓይነታ መኪና ኣፍልጦ ስለ ዘይነበሮ፣ ወዱ ኪቩ ኣብ መርሴዲስ ዝሽየጣሉ ቦታ ብምውሳድ ብዛዕባ መርሴዲስ ዓሚቕ ኣፍልጦ ሃቦ። ብድሕሪ እዚ ኣቶ ፓርክ ንኣቶ ኪም ፈተኖ። ንፉዕ ኮይኑ ስለ ዝረኸቦ እውን ከም ኣውቲስታ ቆጸሮ። ምስ ግዜ ከኣ መነባብሮ እንዳ ኪም ካብ ዝነበሮ ቁሩብ ተመሓየሸ። እዞም ሰለስተ ኣባላት ስድራ እንዳ ኪም ኣብ ትሕቲ እዞም ሃብታማት ስድራ እንዳ ፓርክ ኮይኖም ከኣ ስራሕ ጀመሩ። ግና ኣዲኦም ብዘይ ስራሕ ኣብ ገዛ ትውዕል ስለ ዝነበረት፣ ስራሕ ውዒሎም ክመጹ እንከለዉ፣ ንዓይ ከም ገለ ጌርኩም ምሳኹም ዘይተእትዉኒ ትብሎም ስለ ዝነበረት፣ ሓደ መዓልቲ ሓቢሮም ነታ ገዲም ሰራሕተኛ ሙን ብምውጻእ ብወላዲቶም ቹንሱግ ንክትክእዋ ወሰኑ። ግና እዚ ቀሊል ኣይነበረን። ሙን ኣብዚ ገዛ ንብዙሕ ዓመታት እያ ሰሪሓ። ቅድሚ እንዳ ፓርክ ነዚ ገዛ ምዕዳጎም፣ መጀመርያ ምስ ወነንቱ እቲ ገዛ ዝነበሩ እያ ትሰርሕ ዝነበረት። እንዳ ፓርክ ነዚ ገዛ ምስ ዓደግዎ ከኣ ኣብኡ እንከላ እያ ዝተመሓላለፈት። በቲ ሓደ ሸነኽ ኪቩ ደሃይ ኣብ ፍቕሩ ስለ ዝወደቐት ጽቡቕ ናይ ስራሕ ግዜ እዩ ዘሕልፍ ዝነበረ። ካብ መዓልታት ሓደ መዓልቲ ኪቩ ንደሃይ ኮክ ዝበሃል ዓይነት ፍረ እናተመገበ የስተምህረሉ ኣብ ዝነበረ፣ ደሃይ፣ ሰራሕተኛ ናይዚ ገዛ ሙን ኣብ ልዕሊ ኮክ ዝበሃል ዓይነት ፍረ ዝርከብ ፓውደር ኣለርጂ ስለ ዝገብረላ፣ ከምኡ ዓይነት ፍረ ናብዚ ገዛ ምምጻእ ከም ዘይፍቀድ ነገረቶ። ኪቩ ነዚ ምስ ሰምዐ፣ ነዚ ነገር ንስድርኡ ኣማኸሮም። ንሙን ካብ ስርሓ ንምብራር ከኣ ሓቢሮም ሓደ ሓሳብ ሓሰቡ። ኪቩ ነቲ ሓሳብ ንምትግባር፣ ሙን ኣብ ደገ ምስ ከልቢ እናተጻወተት እንከላ፣ ካብቲ ኮክ ዝበሃል ፍረ ንዝኣከቦ ፓውደር ከየስተብሀለትሉ ኣብ ልዕሊኣ ፈይ ኣበለላ። ሙን እቲ ፓውደር ኣለርጂ ስለ ዝገበረላ ክትስዕል ጀመረት። ነቶም ገዛ ከይነገረት ንሕክምና ክትሕከም እውን ከደት። እንዳ ኪም ነዚ ምስ ፈለጡ፣ ኣቶ ኪም ደድሕሪኣ ናብቲ ሕክምና ብምኻድ ሰልፊ ዝሰኣል እንዳመሰለ ንሙን እውን ሰኣላ። ብድሕሪ እዚ ንኢዮን ኣስቤዛ ከጋዝኣ እንዳኸደ እንከሎ፣ ኣነ ንሙን ኣብ ሕክምና ርእየያ። ኣብ ጥቓኣ ስለ ዝነበርኩ ትዛረቦ ዝነበረት እውን ሰሚዐዮ። ቲቢ ስለ ዝሓመመት እያ ንኽትረአ ከይዳ በላ። ኢዮን ክትኣምን ኣይከኣለትን። ኣስቤዛ ገዚኦም እናተመልሱ እንከለዉ ኣቶ ኪም ንጓሉ መሰጅ ብምስዳድ፣ ድሕሪ 3 ደቂቕ ገዛ ንመጽእ ስለ ዘለና ካብቲ ፓውደር ናይ ፍረ ንሙን ግበርላ በላ። ንሳ ኸኣ ከምኡ ገበረት። ሙን እውን ብሰንኪ እዚ ክትስዕል ጀመረት። ኢዮን ክትስዕል ምስ ረኣየታ ተገረመት። ሙን ትስዕለሉ ዝነበረት ሰፍቲ ኣብ እንዳ ጓሓፍ ደርበየቶ። ነዚ ዝተዓዘበ ኣቶ ኪም ናብቲ እንዳ ጓሓፍ ብምኻድ ነታ ሰፍቲ ቀይሕ ኮሚደረ ብምፍሳስ ንኢዮን ኣርኣያ። ኢዮን ናይ ብሓቂ ደም ስለ ዝመሰላ ንምእማኑ ኣጸገማ። ሙን ናይ ብሓቂ ቲቢ ዝሓመመት ስለ ዝመሰላ ኸኣ መታን ከይትልክሞም ንሙን ካብ ስራሕ ኣባረረታ። ብድሕሪ እዚ ኣቶ ኪም ንኣቶ ፓርክ፣ ኣነ ዝፈልጣ ሓንቲ ንፍዕቲ ሰራሕተኛ ኣላ፣ እንተ ደኣ ደሊኹም ክትረኽብዋ ትኽእሉ ኢኹም ብምባል ቪዚቲንግ ካርድ ሃቦ። ብድሕሪ እዚ ኣቶ ፓርክ ንቹንግሱክ ከም ሰራሕተኛ ገዝኦም ቆጸራ። ቹንግሱክ ከይተደናገየት ከኣ ስራሕ ጀመረት። ብኸምዚ ኸኣ እንዳ ኪም ኣስማቶም ብምቕያር ነንሕድኦም ከም ዘይፋለጡ እናተዋስኡ ኣብ ትሕቲ እዞም ሃብታማት ስድራ እንዳ ፓርክ ስራሕ ጀመሩ። ህይወቶም ከኣ ተመሓየሸት። ጽቡቕ እውን ክምገቡ ጀመሩ። ከምዚ ኢሉ መዓልታት እናሓለፈ ዕለተ ልደት ዳሶም ኣተወ። እንዳ ፓርክ ንዕለተ ልደት ወዶም ንምጽንባል ናብ ሓደ ቦታ ነቐሉ። እንዳ ኪም ነዚ ምስ ፈለጡ ኣብዚ ሃገርገር ዝብል ገዛ ንበይኖም ብሒቶም ክዘናግዑ ጀመሩ። ከቢቦም ይዕልሉሉ ኣብ ዝነበሩሉ ኸኣ ኣቶ ኪም፣ እዞም ስድራ ኣዝዮም ንጹሃት እዮም። ብፍላይ ኢዮን ኣዝያ ለዋህን ገርህን እያ። ሃብታም ክንሳ ግን ከኣ ጥዕይቲ እያ በለ። በዓልቲ ቤቱ ቹንሱክ ትቕብል ኣቢላ፣ እዚኣ ጥዕይቲ ኣይኮነትን። ሃብታም ስለ ዝኾነት እያ ጥዕይቲ ኮይና። ኣነ ከምዚ ናታ ሃብቲ እንተዝህልወኒ ካብኣ ንላዕሊ ምጠዓኹ በለት። ከምዚ ኢሎም እናየዕለሉ እንከለዉ ሃንደበት ማዕጾ ናይ ገዛ ተደወለ። ብካሜራ እንተረኣዩ ኸኣ ሰራሕተኛ እቲ ገዛ ነበር ሙን እያ ዝነበረት። ቹንሱክ፣ ደሓን ዲኺ እዋን ዘይብሉ ተንቀሳቒስኪ ብምባል ሓተተታ። ሙን ንብረት ስለ ዝረስዐት ንብረታ ክትወስድ ከም ዝመጸት ሓበረት። ቹንሱክ ከኣ ከፈተታ። ሙን ትኽ ኢላ ንውሽጢ ኣተወት። ንውሽጢ ምስ ኣተወት ግዜ ስለ ዝወሰደት ቹንሱክ ንውሽጢ ብምእታው እንተተዓዘበታ ሙን ኣርማድዮ እንዳ ኣቑሑት ንምድፋእ ክትቃለስ ረኣየታ። ቹንሱክ እንዳጎየየት ብምኻድ ከኣ ሓገዘታ። ነዚ ኣርማድዮ ሓቢረን ምስ ደፍኦኦ ናብ ታሕቲ ኣንደር ዝወስድ መንገዲ ተኸፍተ። ሙን በዚ መንገዲ ኣቢላ ንታሕቲ ወረደት። ቹንሱክ እውን ደድሕሪኣ ሰዓበታ። ቹንሱክ ሓደ ሰብኣይ ኣብ ዓራት ጎቦ ኮይኑ ረኣየት። እዚ ሰብኣይ ሰብኣይ ሙን ኮይኑ ቭርጁ እዩ ዝበሃል። ሙን ንበዓል ቤታ ሒዛትሉ ዝመጸት መግቢ ቀረበትሉ። ቹንሱክ ብምግራም ንሙን እንታዋይ እዩ ዝበለታ። ሙን እዚ በዓል ቤተይ እዩ። በዓል ቤተይ ካብ ሓደ ሰብ ገንዘብ ምስ ተለቅሐ ነቲ ኣለቃሒ ኣብ ግዚኡ ገንዘብ ስለ ዘይመለሰሉ ኣለቃሒ ንበዓል ቤተይ ንኽቐትሎ ስለ ዝተሃዳደኖ ኣነ ኸኣ ከይቀትሉለይ ስለ ዝፈራሕኩ ኣብዚ ኣንደር ሓቢኤዮ በለታ። ቹንሱክ ኣብዚ ካብ ዝቕመጥ ክንደይ ገይሩ በለታ። ሙን ሕጂ ደኣ 4 ዓመት ኣቢሉ ይገብር። እቶም ቅድሚ እንዳ ፓርክ ኣብዚ ዝቕመጡ ዝነበሩ ስድራ ቤት ንሳቶም እዮም ነዚ ገዛ ሰሪሖሞ። ነዚ ኣንደር ከኣ ካብ ሓደጋ መከላኸሊ ብምባል እዮም ሃኒጾሞ። ኣብቲ እዋን እቲ ኣነ ምስኣቶም ይሰርሕ ስለ ዝነበርኩ እየ ነዚ ቦታ ፈሊጠዮ። በጃኺ እንዳ ፓርክ ብዛዕባ እዚ ጉዳይ ዋላ ሓደ ዝፈልጥዎ የብሎምን፣ ከይትነግርዮም ከኣ በለታ። ቹንሱክ ንሙን ፖሊስ ከይጸዋዕኩ ንበዓል ቤትኪ ሒዝኪ ጥራይ ካብዚ ቦታ ተሰወሪ በለታ። ሙን በጃኺ ከምኡ ኣይትበሊ። በዓል ቤተይ ካብዚ እንተ ደኣ ወጺኡ እቶም ዝእውዱና ረኺቦም ክቐትልዎ እዮም ኢላ እንዳለመነታ እንከላ በዓል ኪቩ ተሓቢኦም ይጻነጸኑ ስለ ዝነበሩ ኪቩ ሸተት ስለ ዝበለ ተታሒዞም ወደቑ። ኪቩ ኸኣ ኣቦይ እግረይ ተሃስየ እንዳበለ ክቕንዞ ጀመረ። ነዚ ዝተዓዘበት ሙን ተቐላጢፋ ከምዚ እንዳበሉ እንከለዉ ቪድዮ ቀዳሐቶም። ጠርጢረ ደኣ እኳ ነይረ እየ። ሕጂ ግን ኣረጋጊጸ ኩልኹም ሓደ ስድራ ከም ዝኾንኩም። ነዛ መሊኣያ ዘለኹ ቪድዮ ናብ ኢዮን ክሰዳ እየ እንዳበለት ከኣ ክተፈራርሖም ጀመረት። እዚ ጉዳይ ከኣ ናብ እንዳ ኪም ተገምጠለ። ሙን ምስ በዓል ቤታ ኮይና ንእንዳ ኪም ካብ ኣንደር ከብኪባቶም ንላዕሊ ወጸት። ሰብኣይ ሙን ካብ ኣንደር ካብ ዘይወጽእ ብዙሕ መዓልታት ስለ ዝገበረ ደስ በሎ። ሙን ንበዓል ቤታ ኣብ ሶፋ ኮይና ማሳጅ እንዳገበረትሉ ከኣ ተንበርኪኩም ኢድኩም ሓፍ ኣብሉ ብምባል ከምኡ ኢሎም እንከለዉ ነቲ ኣቐድም ኣቢሎም ተኣኪቦም ዝዘናግዕሉ ዝነበሩ ቀዳሓቶ። ዝኾነ ክትገብሩ እንተ ደኣ ፈቲንኩም ነዚ ዝቐድሖ ዘለኹ ቪድዮ ናብ ኢዮን ክሰዶ እየ እንዳበለት ከኣ ተፈራርሖም ነበረት። ኣብ ከምዚ ህሞት እንዳ ኪም ንሙንን በዓል ቤታን ሓቢሮም ኣጥቅዕዎም። ንኽልቲኦም ኣብ ትሕቲ ቁጽጽሮም ብምእታው ኪቩ ነታ ሞባይል ካብ ኢድ ሙን ብምምንጣል መታን ከይክሽሑ ነቲ ሙን ዝቐድሓቶ ቪድዮታት ኩሉ ደምሰሶ። ኣብ ከምዚ ህሞት እንከለዉ ተሌፎን እቲ ገዛ ተደወለ። እዚ ተሌፎን ካብ ኢዮን እዩ ዝነበረ። ኢዮን ንቹንሱክ ብሰንኪ ዝናብ መደብና ስለ ዝተቋረጸ ድሕሪ 8 ደቂቕ ገዛ ክንመጽእ ኢና። መግቢ ኣዳሊኺ ጽንሒ በለታ። እንዳ ኪም ነዚ መልእኽቲ ምስ ሰምዑ ንሙን ምስ በዓል ቤታን ቨርጁን ናብቲ ኣንደር ናይቲ ገዛ ወሲዶም ብምእሳር ቹንሱክ ዝተኣዘዘቶ መግቢ ኣብ ምስራሕ ኣቶ ኪም ምስ ደቁ ከኣ ገዛ ኣብ ምጽርራይ ተዋፈሩ። እንዳ ፓርክ ቅድሚ ምምጽኦም ገዛ ከምታ ዝነበረታ ገይሮም ብምጽራይ ኣቶ ኪም ምስ ደቁ ኣብ ትሕቲ እቲ ኣብ ሳሎን ዝርከብ ጣውላ ተሓብአ። እንዳ ፓርክ ከኣ መጹ። ቹንሱክ ንኢዮን መግቢ ቀረበትላ። ብርቱዕ ዝናብ ይዘንብ ስለ ዝነበረ ኢዮን መግቢ እናተመገበት ንሙን ዕለተ ልደት ዳሶንግ ኣብ ውሽጢ እዚ ገዛ ዘይመጽእ እምበሊና። ሓደ ግዜ ዳሶንግ ኣብ እዋን ዕለተ ልደቱ በይኑ ኮፍ ኢሉ ኬክ እናበልዐ እንከሎ ገለ ምስሊ ርእየ ኢሉ ስለ ዝበህረረ ኢና በለታ። ዳሶንግ ሓቁ እዩ ክብህርር። ሽዑ ምሸት ንቭርጁ ይርእይዎ። ከምዚ ኢለን እንዳዓለላ እንከለዋ ዳሶንግ ቴንዳ መዕቐሊ ማይን ሬድዮ ርክብን ሒዙ ብምውጻእ ነቲ ቴንዳ ኣብ ጋርደን ናይ ገዝኦም ብምዝርጋሕ ንዝዘንብ ዝነበረ ማይ የስተማቕር ነበረ። ኣቶ ፓርክ ምስኡ ብዝነበረት ሬድዮ ርክብ ገይሩ ንዳሶንግ ኣይትፍራሕ፣ ምስ ኣዴኻ ኣብ ሳሎን ኮይና ንዕዘበካ ኣለና። ዝኾነ ነገር እንተ ደኣ ሃልዩ ሓብረና ብምባል ምስ በዓል ቤቱ ኣብ ሳሎን ኣብ ዝነበረ ሶፋ ጎቦ ኮኑ። ንወዶም እናተኸታተሉ ይዕልሉ ኣብ ዝነበሩሉ ኣቶ ፓርክ ንበዓልቲ ቤቱ እዛ ምስ ኣቶ ኪም ክጓዓዝ እንከለኹ እትጨንወኒ ገንቢ ዝኾነት ጨና ሕጂ ኸኣ ትሽትተኒ ኣላ በላ። ኣቶ ኪም ኣብ ትሕቲ እታ ኣብ ጥቕኦም እትርከብ ጣውላ ኮይኑ ንዘረባ ስለ ዝሰምዖ ኣዝዩ ሕማቕ ተሰምዖ። እዚ ዘረባ ንእንዳ ኪም ሓድሽ ኣይነበረን። ቅድሚ ሕጂ እውን ዳሶንግ ኣብ ቅድሚ ስድርኡ መጋቢትናን ኣውሲስታናን ሓደ ዓይነት ጨና እዮም ዝጨንዉ ኢሉ ነይሩ እዩ። ብድሕሪ እዚ እውን እንዳ ኪም ነናቶም ሻምቦ ብምዕዳግ ጽሬት ጀሚሮም ነበሩ። ግና እቲ ጸገም ናታቶም ኣይኮነን ዝነበረ። እቲ ዝቕመጡሉ ከባቢ ዝተበከለ ከባቢ ብምንባሩ እቲ ሽታ ካብ ኣካላቶም ክእለ ኣይከኣለን። ኣቶ ኪም እዚ ዘረባ ካብ ኣፍ ኣቶ ፓርክ ምስ ሰምዖ ተቐየመ። ኣብ ገጹ ዝረአ ዝነበረ ሓጎስ ዝዓሰሎ ፍሽኽታ ካብዛ ዕለት እዚኣ ከም ትኪ በነነ። እንዳ ፓርክ ኣብቲ ሃገርገር ዝብል ሳሎን ኮይኖም ኣብ ጋርደን ኮይኑ ብዝዘንብ ዝነበረ ዝናብ ተሓጒሱ ንዝጻወት ዝነበረ ወዶም እናተዓዘቡ ደቀሱ። ነዚ ዝተዓዘቡ እንዳ ኪም ሰላሕ ኢሎም ካብ ተሓቢኦም ዝነበሩ ቦታ ብምውጻእ ማይ እንዳተሃርሙ ንታሕቲ ናብቲ ዝቕመጡሉ ብሕማቕ ሽታ ዝተበከለ ከባቢ ወረዱ። ኣብ መንገዲ ኪቩን ኪቾንግን ሓንሳብ ደው ብምባል ነቦኦም ደሃይ እቶም ኣብ ኣንደር ኣሲርናዮም መጺና ዘለና ክንገብር ነይሩና በልዎ። ኣቶ ኪም ከኣ ጸገም የለን ባዕለይ ኣለኹዎም፣ ንኺድ ጥራይ ንቐጽል በሎም። በቲ ዝዘንብ ዝነበረ ብርቱዕ ማይ ተሰንዮም ናብቲ ዝቕመጡሉ ገዛ ከኣ ኣምርሑ። ገዝኦም ትሕት ዝበለ ኣንደር ስለ ዝነበረ ማይ ቀምበይበይ ኢሉ ጸንሖም። ኣገዳሲ ዝብልዎ ንብረት ብምውሳድ ከኣ ኣብታ ምሸት ኣብ ዝተዳለወ ህጹጽ ናይ ረድኤት መደቀሲ ምስ ብዙሓት ሰባት ደቂሶም ሓደሩ። ንጽባሒቱ ንግሆ ዳሶም ንኽሃርም ዝሓደረ ዝናብ ኣብ ቴንድኡ ኮይኑ ማሚቑ ከስተማቕሮ ድሕሪ ምሕዳር ብሕጉስ መንፈስ ክትስእ እንከሎ፣ ዳኪም ግን ብሰንኪ እቲ ክዘንብ ዝሓደረ ዝናብ ተባሳቢሶም ድሕሪ ምሕዳር ብሕማቕ መንፈስ እዮም ተንሲኦም። ሽዑ ንግሆ እዮን ናብ ኪቪን ኪቾንግን ደዊላ፣ ናይ ዳሶም ዕለተ ልደት ሎሚ ነብዕሎ ስለ ዘለና ግድን ክትመጹ ኣለኩም ብምባል፣ ምስ ኣቶ ኪም ነቲ ጽምብል ዝኸውን ኣስቤዛ ንምዕዳግ ነቐለት። ዘድልዮም ኣስቤዛ ገዛዚኦም እናተመልሱ እንከለዉ፣ እዮን ሕማቕ ጨና ስለ ዝሸተታ ኣፍንጫኣ ትሓትም ነበረት። ነዚ ዝተዓዘበ ኣቶ ኪም ሕማቕ ተሰምዖ። ምኽንያቱ እቲ ጨና ካብኡ እዩ ዝምንጩ ዝነበረ። ገዛ ምስ በጽሑ፣ ኣብ ምድላዋት ናይቲ ጽምብል ኣተዉ። ሰባት እውን በብሓደ ክእከቡ ጀመሩ። ኪቭን ደሃይን ኣብ ላዕሊ ኮይኖም ይዕዘቡ ነበሩ። ክልቲኦም ኣብ ፍቕሪ ካብ ዝወድቁ መዓልታት ሓሊፉ ነበረ። ኪቭን ንደሃይ፣ "ንሕና ከምዞም ክጽምብሉ መጺኦም ዘለዉ ሰባት ኢና ሓቀይ?" በላ። ደሃይ፣ "እወ" በለቶ። ኪቭ ግን ካብዞም ክጽምብሉ ዝመጹ ርኹባት ሰባት ከም ዘይኮኑ ብውሽጡ ይፈልጥ እዩ። እንተ ደኣ እቶም ኣብ ኣንደር ተኣሲሮም ዘለዉ ስድራ ንላዕሊ መጺኦም ምስጢሮም ከሺሖሞ፣ ናብ ንቡር ህይወቶም ከም ዝምለሱ ኣጸቢቑ ይፈልጥ ነበረ። ድሕሪ እዚ ቁሩብ ድሕሪ ምሕሳብ፣ ነቲ ዓርኩ ዝሃቦ እምኒ ሒዙ፣ ብሰላሕታ ናብቲ ኣንደር ምውራድ ጀመረ። ሓሳቡ፣ ነዞም ክልተ ሰብ ሓዳር ብምቅባጽ፣ ምስጢሮም ንሓዋሩ ክዓብጦ እዩ ዝነበረ። ኣጋጣሚ ኮይኑ ግን፣ ሙን ኣብታ ምስ በዓል ቤታ ኣሲሮም ናብዛ ኣንደር ዘእተዉላ ምሸት፣ እንዳ ኪም ካብ ኣንደር እንዳወጹ እንከለዉ፣ ሙን ብእስርታ ደድሕሪኦም ንክትወጽእ፣ ክሳብቲ ኣፍ ደገ ማዕጾ እቲ ኣንደር ዋላ እኳ እንተጎየየት፣ ቹንግሱክ ብእግራ ሸንዲሓ ስለ ዝሃረመታ፣ ንድሕሪት እንዳኣንከሃረወት ብምውዳቕ ምስ መንደቕ ስለ ዝተጋጨወት፣ ሽዑ ምሸት እያ ዓሪፋ። ኪቭ ግን ኣይፈለጠን። ክልቲኦም ብህይወት ዘለዉ እዩ መሲልዎ ነይሩ። ንታሕቲ ቀስ ኢሉ እንዳወረደ፣ ብምሒር ፍርሒ እታ እምኒ ካብ ኢዱ ሸተት ኢላ ብምውዳቕ ኣንከሃረወት። ግና ዘለዎ ሓመት ኣኻኺቡ፣ ንታሕቲ ብምውራድ ነታ እምኒ እንዳልዓላ እንከሎ፣ ቪርጁ ብስልኪ ብምሕናቕ በታ እምኒ ንኽሃርሞ ፈተነ። ኪቭ ግን ካብዚ ኣምሊጡ ንላዕሊ ወጸ። ቪርጁ ኣብ ላዕሊ ኣርኪቡ ብምውዳቕ፣ በታ እምኒ ገይሩ ርእሱ ብምህራም ፌንት ገበሮ። ብድሕሪ እዚ ቪርጁ ካራ ብምልዓል ናብቶም ዝጽምብሉ ዝነበሩ ሰባት ኣምርሐ። ንኪቾንግ ታርታ ሒዛ ናብ ዳሶን ገጻ እናምርሐ እንከላ ስለ ዘላለያ፣ ናብኣ እንዳጎየየ ብምኻድ በቲ ሒዝዎ ዝነበረ ካራ ኣብ ኣፍ ልባ ወግኣ። ኪቾንግ ፌንት ወደቐት። ብዙሕ ደም እውን ፈሰሳ። ዳሶን እውን ንቪርጁ ምስ ረኣዮ ፌንት ወደቐ። ኣቶ ኪም ብጉያ ብምኻድ ካብ ኣፍ ልቢ ጓሉ ንዝፈስስ ዝነበረ ደም ኣብ ምዕጋት ኣተወ። ኣቶ ፓርክ ከኣ ብዛዕባ ጓል ኪም ከይዓጀቦ ንወዱ ናብ ሕክምና ንምውሳድ ንኣቶ ኪም መፍትሕ ናይ መኪና ሰንድወለይ በሎ። ኣቶ ኪም መፍትሕ መኪንኡ ሰንደወሉ። ነዚ ኩሉ ትዕዘብ ዝነበረት ቹንሱክ ሕነ ጓላ ንምፍዳይ ንቪርጁ ኣጥቅዓቶ። ተታሒዞም ከኣ ኣብ ልዕሊ እታ መፍትሕ ወደቑ። ቁሩብ ድሕሪ ምቅላስ ቹንግሱክ ንቪርጁ ኣሰነፈቶ። ቪርጁ ከኣ ኣብ ልዕሊ መፍትሕ እታ መኪና ወደቐ። ኣቶ ፓርክ መፍትሕ መኪንኡ ከልዕል እንተመጸ፣ ቪርጁ እውን ኣብ ኣንደር ይቕመጥ ስለ ዝነበረ፣ ልክዕ ከምታ ጨና እንዳ ኪም ጨነዎ። መፍትሕ ድሕሪ ምልዓል ከኣ ኣፍንጭኡ ሓተመ። ነዚ ዝተዓዘበ ኣቶ ኪም ኣዝዩ ተናደደ። ካራ ብምልዓል ከኣ ንኣቶ ፓርክ ኣብ ኣፍ ልቡ ወግኦ። ኣቶ ፓርክ ከኣ ሽዑ ንሽዑ ዓረፈ። ኣቶ ኪም ከኣ ዝኾነ ሰብ ከየቃለበሉ ኣብታ ቪርጁ ዝቕመጠላ ዝነበረ ኣንደር ብምእታው ተሓብአ። ኣብዚ ፍጻመ ኪቾንግ ክትመውት እንከላ፣ ኪቩ ግን ደሓነ። ንኪቩ ከኣ ማህረምቱ ርእሱ ቁሩብ ናይ ስነ ኣእምራዊ ጸገም ኣስዓበሉ። ሓኪም ምስ ግዜ በብቑሩብ ናብ ንቡር ጥዕንኡ ክምለስ እዩ ብምባል ንኪቩ ካብ ሕክምና ኣውጽኦ። ግና ነዊሕ ከይጸንሑ፣ ኣብ ልዕሊ እንዳ ፓርክ ብዝፈጸምዎ ገበን ተኸሲሶም ኣብ ቤት ፍርዲ ቀረቡ። ቤት ፍርዲ ከኣ ፈኪስ መቕጻዕቲ ብምቕጻዕ ናጻ ለቐቖም። ምስ ግዜ ከኣ፣ እቲ እንዳ ፓርክ ዝቕመጥሉ ዝነበረ ገዛ ናብ ሓንቲ ጀርመናዊት ስድራ ቤት ተሸጠ። እቶም ጀርመናውያን ዋላ እኳ ነቲ ገዛ ይቕመጥዎ እንተነበሩ፣ ግና ብዛዕባ ኣብዚ ገዛ ዝተፈጸመ ፍጻመ ዋላ ሓንቲ ኣፍልጦ ኣይነበሮምን። ኣቶ ኪም ክሳብ ሕጂ ኣብ ግዜ ለይቲ ካብ ፍርጅ እዞም ጀርመናውያን መግቢ ሰሪቑ እናተመገበ ከይተፈልጠ፣ ኣብ ትሕቲ እዚ ገዛ ዝርከብ ኣንደር እዩ ዝቕመጥ። ገለ ወዲ መልእኽቱ እንተረኸቦ ከኣ፣ ኣብ ግዜ ለይቲ ብመልክዕ ሞርስ ኮድ መልእኽቲ ናብ ደገ የመሓላልፍ ነበረ። ሞርስ ኮድ ማለት ልቺ ብምውላዕን ብምጥፋእን ምስ ካልኦት ሰባት እትረዳድኣሉ ምስጢራዊ ኮድ እዩ። ኪቩ ምስ ኣዲኡ ናጻ ምስ ተለቀ፣ ኣብታ ቅድሚ ሕጂ ዝቕመጡላ ዝነበሩ ገዛ እዩ ዝቕመጥ ዝነበረ። ሓደ መዓልቲ ኣብ ሞባይሉ ዜና እናተኸታተለ እንከሎ፣ እቲ እንዳ ፓርክ ዝቕመጡሉ ዝነበሩ ገዛ ናብ ካልኦት ሰባት ከም እተሸጠ ዝሕብር ቪድዮ ስለ ዝረኣየ፣ ነቲ ገዛ ከይዱ ንምርኣይ ወሰነ። ከምኡ ኸኣ ገበረ። ሓደ ምሸት ነቲ ገዛ ርሕቕ ኢሉ ብኽሻፋ ይርእዮ ኣብ ዝነበረሉ፣ ናይ ደገ ልቺ ናይቲ ገዛ ክውላዕ ክጠፍእ ረኣየ። ነቲ ናብ ደገ ብኮድ ማለት ልቺ ብምውላዕን ብምጥፋእን ዝወሃብ ዝነበረ መልእኽቲ ኣብ ምፍታሕ ከኣ ተዋፈረ። ሓደ ምሸት ነቲ ኮድ ምስ ፈትሖ፣ ኣቦኡ ክሳብ ሕጂ ብህይወት ኣብ ትሕቲ ኣንደር እቲ ገዛ ይቕመጥ ከም ዘሎ ፈለጠ። ቁሩብ ድሕሪ ምሕሳብ ከኣ ካብ ሕጂ ንንየው ኣበርቲዐ ሰሪሐ ገንዘብ ብምእካብ ነቲ ገዛ ክገዝኦ እየ። ብድሕሪ እዚ ኣቦይ ካብቲ ኣንደር ብዘይገለ ጸገም ብምውጻእ ምሳና ሓቢሩ ኣብኡ ክነብር እዩ ብምባል ደቀሰ። ኩሉ ከኣ ከምቲ ዝሓሰቦ ኮነ። ሰሪሑ ብምህብታም ነቲ ገዛ ገዝኦ። ኣቦኡ እውን ብኹርዓት ካብቲ ኣንደር ብምውጻእ ሓቒፉ ሰዓሞ። ግና ኪቩ ብር እንተበለ ክሓልም ከም ዝጸንሐ ተረድኦ። ኪቩ ምስ ወላዲቱ ኣብታ ናይ ቀደም ገዝኦም እናተቐመጡ ከኣ እታ ፊልም ተፈጸመት። ዝኸበርኩም ተኸታተልቲ፣ እዛ ፊልም ኣብ መንጎ ድኻታትን ሃብታማትን ዝርከብ ፍልልይ ንምርኣይ እያ ተሰሪሓ። ተስፋ ይገብር ከኣ ፈቲኹማ ክትኮኑ። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም ጽንሑ።